በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ከምቲ ኣነ ጽቡቕ ዝወዓልክዎ ድማ ጽቡቕ ክውዕልኩም ትኮኑ ናይ ኩሉ ግዜ ተስፋይን ትምኒተይን እዩ ኣሜን። ስንክሳር ዘወርሃ መጋቢት ዕለት 21 ወላዲተ ኣምላክ ቅድስቲ ድንግል ማርያም ኣደይ በረኸታ ጣዕሚ ፍቕራ ምስ ኩላትና ይኹን ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ፣ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቕ ንዓለም ይዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ወርሓዊ በዓላ ናይ ቅድስተ ቅዱሳን ንጽህተ ንጹሃን ድንግል ማርያም አምላኽ ወላዲተ አምላኽ እዩ። በረኸታ ጣዕሚ ፍቕራ ኣማላጅነታ ፈጣን ተራዳእነታን ምስ ኩላትና ደቂ ተዋህዶ ይኹን ኣሜን። ኦ ማርያም ኣዴና ንስኺ፣ ኦ ጸግዕና ንስኺ እምባና፣ ንስኺ ናይ ዝናብ ደመና፣ ንስኺ ናይ ጽርሃ ብርሃን መስኮትና፣ ንስኺ ኣብ ግዜ ድኻምና ዕረፍትና፣ ንስኺ ኣብ ግዜ እንዕንቅፈሉ ምርኩስና፣ ንስኺ ኣብ እንጠምየሉ መዐንገሊትና፣ ንስኺ ኣብ እንጸምኣሉ ተጥልልና፣ እንዲኺ ኣብ እንኸደሉ እትመርሕና ኮምፓስና ኢኺ፣ ንስኺ ኣብ እንነብረሉ እንነብረሉ መልክዕናን ሽልማትናን ኢኽ እሞ ወትሩ ካባና ኣይትረሓቂ። ንስኺ ካባና እንተረሓቅክና ተስፋ ስለ ዘይብልና ኦ ድንግል እመብርሃን ኣደይ ሎምን ዘለዓለምን ምሳና ኩኒ። በረኸታ ጣዕሚ ፍቕራ ኣማላጅነታ ናይ መብርሃን ኣደና ኩሉ ግዜ ምስ ኩላትና ይኩን ኣሜን። መጋቢት 21 ኣምላኽና ዝወለደት ናይ ቅድስተ ቅዱሳን ድንግል ማርያም በዓላ እዩ። ጎይታና ኣብ ናይ ማርያምን ማርታን ቤት ተረኺቡ ንዝቐረባሉ መዓዲ ዝተመገበሉ ዕለት እዩ። ማርያም እንተ ህፍረት ብንስሓ ዝተመላለሰትሉን ንጎይታና ጨና ዝቐብኣተሉን በዚ ዕለት እዩ። በዚ ዕለት ጎይታና ካብ ሞት ምሳ ተንስኦ ንቅዱስ ኣልዓዛር ክቐትልዎ በዚ ዕለት ሊቃነ ካህናት ተማኸሩ። እቲ ምኽንያት ድማ ጎይታና ኣብ ልዕሊኡ ብዝገበሮ ዓብይ ተኣምር ብዙሓት ብስሙ ስለ ዝኣመኑ እዩ። ኣቡነ ሊባኖስ መጣዕ እውን ብኢድ ኣባ ጳኩሚስ ምንኩስና ዝተቐበለሉ ዕለት እዩ። ናይ ወዲ ማቱሳላ ናይ ላሜህ በዓሉ እዩ። ንሱ ድማ 182 ዓመት ድሕሪ ምንባሩ ንጻድቕ ኖህ ወለዶ። ንኣቦና ኖህ ምስ ወለዶ ድማ 565 ዓመት ነበረ። ብድምር 747 ዓመት ብህይወት ነቢሩ ንእግዚአብሔር ኣገልጊሉ ብሰላም ዓረፈ። በረኸቱ ይሕደረና። ሕጂ ድማ እንሪኦ ናይ ሃዋርያ ቅዱስ ኣልዓዛር እዩ። እዚ ቅዱስ ኣልዓዛር ካብ ዝመውት ድሕሪ 4 መዓልቲ ጎይታና ካብ ሞት ዘተንስኦን ተኣምሩ ዝገበረሉን ክኸውን ከሎ ንሱ ድማ ንወንጌል እናሰበኸ ፍሉያት ተኣምራት እናገበረ ንክርስትና ኣስፋሕፈሐ። ንማርያም እንተ ህፍረትን ንቅድስቲ ማርታን ሓወን ክኸውን ከሎ ጎይታና ብጣዕሚ ይፈትዎ ስለ ዝነበረ ኣልዓዛር ምማቱ ኣብ ሰምዐ ግዜ ኣልቂሱ እዩ። ካብ ዝመውት እውን ኣብ 4ይ መዓልቱ ካብ ምውታን ፈልዩ ኣተንስኦ። ድሕሪ ዕርገት ጎይታ ድማ ኣልዓዛርን ይሕዋቱን ንቤቶም ናይ ወንጌል መምሃርን ኣጋይሽ መቐበልን ገይሮም ብዙሕ ኣገልገሉ። ኣልዓዛር ካብ ሞት ካብ ዝትንስእ ድሕሪ ሰሙን ጎይታና ተሰቒሉ ብስጋ ሞተ። ድሕሪ ናይ ጎይታና ትንሳኤ ከዓ ኣልዓዛር ምስ ሃዋርያት ኮነ። ኣብ መበል 50 መዓልቲ ምስ ሃዋርያት መንፈስ ቅዱስ ተቐቢሉ እዩ። ንስብከተ ወንጌል ድማ ተዋፈረ። ኣይሁድ ድማ ንክርስቶስ ዝኣመኑ ክርስቲያን ከሳድዱ ከለዉ ንኣልዓዛርን ንኣሕዋትን ሒዞም ብዙሕ ኣሰቐይዎም። ኣብ መጨረሽታ ድማ ኣብ ቀዳድ መርከብ ጽዒኖም ናብ ባሕሪ ደርበይዎም። ነገር ግን ብተኣምራት ካብ ሞት ድሒኖም ናይ ፈረንሳ ግዝኣት ናብ ዝኾነት ሓንቲ ከተማ ተሰዲዶም ኣብኡ እንዳነበሩ ናይ ክርስቶስ ምስክር ኮኑ። ሃዋርያት ንቅዱስ ኣልዓዛር ኣብ ልዕሊ ሃገረ ቆጵሮስ ብኣንብሮቶ ኢድ ኤጲስቆጶስነት ሸምዎ። ንሱ ድማ ንምእመናን ብጽቡቕ ኣተሓላልዋ እንዳሓለወ ኣብ ሽመቱ 40 ዓመት ኣገልገለ። ወንጌል እንዳሰበኸ ፍሉይ ተኣምራት እንዳገበረ ንክርስትና ኣስፋሕፍሐ። ኣብ ዝተሸመላ ኣብ ከተማ ቆጵሮስ ድማ ናይ መጀመርታ ጳጳስ ብምዃን ንእግዚአብሔር ኣገልጊሉ መጋቢት 17 ብሰማዕትነት ዓረፈ።
ቅድስቲ ማርያም እንተ ህፍረት ብንስሓ ዝተመለሰትሉን ንጎይታና ጨና ዝቐብአትሉን በዚ ዕለት እዩ። ናይ ቅዱስ አልዓዛርን ናይ የሕዋቱ ናይ ማርታን ማርያምን ረድኤት በረኸቶም ይሕደረና አሜን። አቡነ ሊባኖስ ዘመጣዕ ረድኤት በረኸቶም መስኮላትና ይኹን እሞ ክቡር አቦና አባ ሊባኖስ ዝገበርዎ ተአምር እዚ እዩ። ካብ ዕለታት ሓደ መዓልቲ ኣብ ናይ ክቡር አቦና መዓልቲ ዓመታዊ በዓሎም ብኢዶም ባሪኾም ካብ ዘፍለቕዎ ናይ ህይወት ጸበል ክጥመቓ ብዙሓት ኣዋልድ ተኣከባ። ንጽባሒቱ ድማ ቅዱስ ስጋኡን ክቡር ደሙን ክቕበላ መጻ። ካብአን ድማ ሓንቲ ጓል ነቶም ካህናት አቦታተይ ዝነግረኩም ነገር ኣለኒ በለቶም። ንሳ ድማ በልስከን ገርና ኣብ ዝበልዋ ጊዜ ድማ ብጣዕሚ መልክዑ ጽቡቕ ዝኾነ ሓደ መነኮስ በዛ መዓልቲ ለይቲ ናባይ መጺኡ ኣብ ማእከልና ቆመ እሞ ካብ ማእኸል እዘን ኣባጊዐይ በጊዐይ ዘይኮነት ሓንቲ በጊዕ ኣላ በለ እሞ ካባይ ተሰወረ በለቶም። እቶም ካህናት ድማ ምስ ኣዋልድ ዘዛርብ እንታይ ኣለና ረብሓን ጥቕምን ዘይብሉ እዩ እሞ ኢሎም ነገራ ከይተቐበልዋ ተረፉ። በዚ ጊዜ ከዓ ሓንቲ ጓል ኣብ ማእከሎም ወዲቓ ከም ዝሞተት ኮነት። ደጊማ እውን ተንስአት እሞ ካልኣይ ጊዜ ከም ዝሞተት ኮይና ወደቐት። ንሳልሳይ ጊዜ ድማ ከምኡ ወዲቓ ተንስአት። ዓብይ ግርማ ድማ ኮነ። ካብኡ ኣብኡ ዝነበሩ ሰባት ድማ ሰንቢዶም ኦ ጎይታ ይቕረ በለልና እንዳበሉ ምህለላ ገበሩ። ድሕሪኡ በዚ ጊዜ እታ ጓል ደሓነት። ኣብኡ ዝነበሩ ኩሎም ድማ ሓንቲ ጓል እዚ ኩሉ ፍዳን ስቃይን ዝረኸብኪ ብምንታይ ምክንያት እዩ በልዋ። ንሳ ድማ ኣነ ካብ ወገንኩም ኣይኮንኩን እስላም እየ፣ ንስኹም ክርስቲያን እትገብርዎም እንቲ ክፈልጥ ብተንኮል ናብዚ መጻኹ፣ ኣብዚ ድማ ዝፈልጠኒ የለን ኢለ ነይረ እየ እሞ ኣቦታተይ ካብ ሕጅስ ኣብ ቅድመኹም ሞጎስ እንተረኺበ ኣጥምቑኒ እሞ ክርስቲያን ግበረኒ በለቶም። እቶም ካህናት ድማ ኣብ ዝቐንዐት ሃይማኖት ዶ ተኣምኒ ኢኺ ኢሎም ሓተትዋ። ንሳ ድማ እወ ብፍጹም ልበይ ይኣምን እየ በለቶም። ንሶም ድማ ብኣብ ብወልድ ብመንፈስ ቅዱስ ስም ብሓደ ኣምላኽ ኣጥሚቖም ናይ ክርስቶስ ቅዱስ ስጋኡን ክቡር ደሙን ኣቐበልዋ። ነዚ ዝረኣዩን ዝሰምዑን ኩሎም ድማ ዓበይቲ ተኣምራት ንዝገብሩ ክቡር ኣቦና ኣቡነ ሊባኖስ ኣመስገንዎም። ናይ ገባሬ መንክራት ናይ ኣባ ሊባኖስ ረድኤት በረኸቶም ይሕደረና፣ ብጸሎቶም ይምሓረና ኣሜን። መጋቢት 21 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱሳን ቤተሰብ አልዓዛር፣ ማርታ፣ ማርያ፣ ኣቦና ላሜክ ወዲ ማቱሳላ፣ ኣቦ ጻድቅ ኖህ፣ ቅዱስ ቴዎድሮስ ሰማዕት፣ ቅዱስ ጢሞቴዎስ ሰማዕት። ወርሓዊ በዓላት ድማ ቅድስቲ ድንግል እመቤታ ማርያም፣ ኣበው ጎርጎርዮሳት፣ ኣቡነ ምእመነ ድንግል፣ ኣቡነ ዓምደ ስላሴ፣ ኣባ ኣሮን ሶርያዊ፣ ኣባ መርትያኖስ ጻድቅ። በረኸቶም ይሕደረና ኣሜን። ጸሎቶም ይርድአና። እግዚአብሔር ኣምላኽና ድማ ብተራዳእነቶም ብተጋድልኦም ዓስዊ ይኽፈለና ኣሜን። ዝወደቐ ዝነጠበ ካብ ኣናበባ ኩሉ ድማ ብኣፈ ቅዱሳን ትጓል መላእክቲ ተዓረመለይ ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይሕብብ። ሓለዋን ጸሎትን ተራዳእነትን ናይ ቅዱሳን ድማ ይረክብ ኣሜን ኣሜን ወኣሜን ይበሉ ኩሎም መላእክተ ሰማይ። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰለነ ኢታብአነ እግዚኦ ውስተ መንሱት አላትነነ ወባልሃነ ኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ ኦግዘት ማርያም ሰላም ለኪ ድንግል በድናቸው ድንግል በስጋች እመ እግዚአብሔር ጽባኦት ሰላም ለኪ ብሩክቲ አንቲ ማለት ብሩክ ፍሬ ከርሥኪ ተፈሥሒ ፍሥሕት ማርያም ተጸጋም ተወዳሲ ምልዕተ ሞገስ ምልዕተ ኩሉ እግዚአብሔር ምስሌኪ ሰአሊ ወጸልይ ምህረተ ወእንቲአነ ምህረተ ኩሉ ዓለም ምህረተ ምድራ ጋዜት ሀበ ፍቅር ወልድኪ ኢየሱስ ክርስቶስ ከመ ይስራለና ኃጣውኢነ ተማኅፀነብኪ ተማኅፀነብኪ ዳንቺ አሜን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።